ምሳኻ ኮፍ ይብል፣ ምሳኻ ይስሕቕ፣ ምሳኻ ይበልዕ፣ ምሳኻ ይሰቲ። ግን ብውሽጡ ገለ ዓይነት ሓሳድ ኣለዎ። ኩሉ ዝሓሰደ የጉህዶ ማለት ኣይኮነን። ገሊኡ ኣብ ጋህዲ ዓለም ፍሽኽ እናበለ ከሽክዓካ ይኽእል ይኸውን። ኣብ ሕልሚ ግን ፍጹም ተኣምር። ኣብ ሕልሚ እቲ ትኽክል ባህሪ እዩ ዝገሃድ። ኣብ ዙርያኻ ሓሳድ ሰብ ከም ዘሎ ዝነግር ኣርባዕተ ሕልምታት ክነግረካ እየ። እዞም ሕልምታት ከቢድ ዕንወት ቅድሚ ምውራዱ ክትጥንቀቕ ዝሕግዙኻ እዮም። እዚ ቪድዮ ንገለ ሰባት ኣዝዩ ሓጋዚ ክኸውን ስለ ዝኽእል ንየዕሩኽን መቕርብን ሼር በሉሎም። ምናልባሽ ካብ ከቢድ ሽግር ከናግፎም ስለ ዝኽእል። ክሳብ ኣነ ማይ ዝሰቲ ደሃይ ካምባኔላ ሳብስክራይብ፣ ላይክ ክትገብሩ ጽንሑ። ሃየ በሉ ንጀምር። ኣብ ሕልምኻ ተመን ትርኢ። እቲ ተመን ትም ኢሉ እዩ ዝዕዘበካ። ኣየጥቅዓካን፣ ኣይንቀሳቐስን። ብስቕታ ግን ነፍሲ ወከፍ ምንቅስቓስካ ይዕዘቦ። ንስኻ ኸኣ ፍርሒ ይስምዓካ። እዚ ሕልሚ ንስኻ ኣብ ጋህዲ ዓለም ሰኣን ግንዛቤኻ ክትርድኦ ዘይከኣልካ ሓደ ዓቢ ነገር እዩ ዘግህደልካ ዘሎ። ሓደ ሰብ ኣብ ዙርያኻ ዝርከብ ገለ ዓይነት ሓሳዳ ኣብ ልዕሌኻ ኣለዎ። ናትካ ጽቡቕ ነገር፣ ናትካ ብርሃን ንልቡ ሓዊ ኮይኑ እዩ ዘቃጽሎ። ሰላምካ፣ ግስጋሴኻ፣ ካልእ ይትረፍ እሞ ኣደልዲልካ ብኽልተ እግርኻ መሬት ምርጋጽካ ብቕንኢ ብሓሳዳ ሕምስ እዩ ዘብሎ። ዝተዋህቦ ዕድመ ዛዚሙ ካብዛ ዓለም ቅድሚ ምስንባቱ ክርእዮ ዝደሊ ነገር እንድሕር ኣሎ ኮይኑ ናትካ ውድቀት እዩ። ኣብ ሓበሻ እውን ኣቦታት ሎሚ ዘይነኸሰካ ተመን ወላ ሓንቲ ውሕስነት የብልካን ጽባሕ ከም ዘይነኽሰካ ይብሉ። ነዚ ሕልሚ ምስ እትርኢ ተኸታሊ እምነት ክርስትና እንድሕር ኮይንካ ንነፍሰ ምክልኻል መዝሙረ ዳዊት 91 ንግሆ ንግሆ ኣንብብ። ተኸታሊ እምነት ምስልምና እንድሕር ኮይንካ ድሕሪ ስግዳን ኣያት ኣልኩርስን ሱራ ኣልፈላቕ ኣንብብ። ኣብ ዕለታዊ ህይወትካ ድማ ካብ ልክዕ ንላዕሊ ኩሉ ዘጋጥመካ ኣይተካፍል። ክትዕወት እንከለኻ ወላ ንእሽተይ ዓወት ትኹን ብዓወትካ ዘይሕጎስ ሰብ ምስ እትርኢ ነጥቢ ሓዝ። ፈጺምካ ከይትፈርሕ፣ እዚ ሕልሚ ህያብ ካብ ፈጣሪ እዩ። ፈጣሪ መንገድኻ ክጸርገልካ ስለ ዝደለየ እዩ። ሰሓቕ፣ ተጻወት፣ ሙሉእ ብምሉእ ግን ሕቖኻ ከይትህብ። በርከ እዚ ሰብ ብምራት ካራ ክወግኣካ ስለ ዝኽእል። ክፍትሓልኩም ትደልይዎ ሕልሚ ኣብ ኮመንት ጸሓፉልና። ሓደ እትፈልጦ ሰብ ፍሽኽታ ኣሰኒዩ መግቢ ይህበካ። እቲ መግቢ መዓር ክኸውን ይኽእል፣ ባስታ ክኸውን ይኽእል፣ ኮታስ ዝኾነ መግቢ ክኸውን ይኽእል። ኣብ ኣፍካ ምስ ኣእተኻዮ ግን ጠቕላላ ጣዕሙ ይቕየር። ንኣብነት መዓር እንድሕር ኮይኑ ይዕርዕር፣ ባስተ እንድሕር ኮይኑ ይመርር፣ ኮታስ ናይቲ መግቢ መቕረት ጭራሽ ይቕየር። እዚ ሕልሚ ሓደ ሰብ ደጋፊኻ መሲሉ ዝዋሳእ ኣሎ። ውሽጡ ውሻጢኡ ብሓሳዳ ዝተባዓጠ እዩ። ብናትካ ህይወት ማራ እዩ ዝቐንእ። ኣብ ሓበሻ እውን ኣቦታት ኣፎም መዓር እዩ፣ ልቦም ግን በሊሕ ላማ ይብሉ። ነዚ ሕልሚ ምስ እትርኢ ተኸታሊ እምነት ክርስትና እንድሕር ኮይንካ ኣብ መጽሓፍ ምሳሌ ምዕራፍ 27 ጥቕሲ 6 ኣንብብ። እዚ ጉዳይ ብዝያዳ ክበርሃልካ ድማ ሓንቲ መዓልቲ ጹም። ተኸታሊ እምነት ምስልምና እንድሕር ኮይንካ ሱራ ፈላቕ ከምኡ እውን ኣልኢክላስ ንግሆን ምሸትን ኣንብብ። ኣብ ዕለታዊ ህይወትካ እቲ ሰብ ካባኻ ዝደልዮ ነገራት ምስ ዝህሉ ኖ በሎ። እንታይ ግብረ መልሲ ከም ዝህበካ ተዓዘብ። ባህርያቱ ምስ ዝቕየር ነጥቢ ሓዝ። የዋህነት ብዘይ ቀጻልነት ድማ ተጠንቀቐሉ። ውሽጥኻ እዩ ዝዛረብ ዘሎ። ኩሉ ዝብለካ ዘሎ ልቢ ኢልካ ስምዓዮ። ልዕሊ ውሽጥኻ ክትኣምኖ ትኽእል ኮቶ የለን። Subscribe, like, and share. Thank you for watching. for your support. ክዳውንትኻ ምስ ዝቕደድን ዝነድድን ኣብ ሕልሚ ጽቡቕ ክዳን ተኸዲንካ ሃንደበት ሓደ ሰብ መጺኡ ንዝተኸደንካዮ ክዳን ይቐደልካ ወይ ንኽዳውንትኻ የንድደልካ። እዚ ሕልሚ ከምዚ ዝስዕብ እዩ ዝትርጎም። ክዳን ኣብ ሕልሚ ክብርኻ ከምኡ እውን ዘለካ ጽቡቕ ስም እዩ ዝውክል። ንጽቡቕ ክዳንካ ይቐድድ እንድሕሪ ኮይኑ ብድሕሬኻ እዚ ሰብ እዚ ጸለሎ እዩ ዝቐብኣካ። ካልኦት ሰባት ንዓኻ ብጽቡቕ ንኸይርእዩኻ ድማ ይጽዕር። ኣብ ሓበሻ እውን ኣቦታት ጸላኢ ጸለሎ ቀባኢ ይብሉ። ነዚ ሕልሚ ምስ እትርኢ ተኸታሊ እምነት ክርስትና እንድሕሪ ኮይንካ መጽሓፍ ኢሳያስ ምዕራፍ 54 ፍቕዲ 17 ኣንብብ። ተኸታሊ እምነት ምስልምና እንድሕሪ ኮይንካ ሱራ ኣል ቃላም ካብ ፍቕዲ 51 ክሳብ ፍቕዲ 52 ኣንብብ። ኣብ ዕለታዊ ህይወትካ ብዙሕ ኣይትዛረብ፣ ስቕ በል። ተግባራትካ ባዕሉ ክዛረብ እዩ። ከምዚ ሰሚዐኒ ዝበለካ ግን ብዝግባእ ኣብርሃሉ። በርከ ስቕ እንድሕሪ ኢልካ ናይ ሓሳዳት ድምፂ ይዕብልል። ተበዳሊ ከንስኻ በዳሊ ከምስለካ ስለ ዝኽእል ንኹሉ ግጥማት ክትምልሰሉ ኣይትተሃንደድ። ግዜ ንረብሓኻ እዩ፣ ባዕሉ ግዜ ክስዕሮ እዩ። Subscribe, like, and share. Thank you for your support. ጎቦ ተሓኩር ኣለኻ፣ በዓል ተስፋ ኢኻ። ኣብ ጫፍ ናይቲ ጎቦ ክትበጽሕ ቀሪብካ ኢኻ። ሓደ ሰብ መጺኡ እግርኻ ይሕዘካ፣ ክትፍንጽጎ ትቃለስ፣ ንሱ ግን ኣይሰደካን። እዚ ሕልሚ መግለጺ ዘድልዮ ኣይኮነን፣ ከም ጸሓይ ግሉጽ እዩ። ሓደ ሰብ ኣብ ናትካ ገስጋስ ሓሳድ ኣለዎ፣ ክትብርኽ ክርእየካ ድላዩ ኣይኮነን። ኩሉ ክገብሮ ዝኽእል ክፍትን እዩ፣ ንዓኻ ኸውድቕ እዩ ዕላምኡ። ኣብ ሓበሻ እውን ቀደም ኣቦታት ኢሎሞ እዮም፣ ኩሉ እቲ ዘጣቕዓልካ ዓወትካ ስለ ዝሕጎስ ኣይኮነን፣ ገሊኡ ንኽርብሸካ ኢሉ እዩ ዘጣቕዓልካ ይብሉ። ነዚ ሕልሚ ምስ እትርኢ ተኸታሊ እምነት ክርስትና እንድሕሪ ኮይንካ መዝሙረ ዳዊት 35 ኣንብብ፣ ናብ ፈጣሪ ድማ ጸሎት ኣዕርግ። ተኸታሊ እምነት ምስልምና እንድሕሪ ኮይንካ ዝተኣሰረ ሰንሰለት ክፍትሓልካ ናብ ፈጣሪ ጸሎት ኣዕርግ። ዕዮኻ ብዲስፕሊን ዕየ። ከምዚ እንድሕሪ ጌርካ ሓሳድ ብቕንኢ ክልሎ እዩ። ዓይኑ ደም ክሰርብ እዩ፣ ኣፍንጩን እዝኑን ክተክኽ እዩ። ናትካ ዓወት ድማ ናይ ግድን እዩ። እዞም ዝረኣናዮም ሕልምታት ካብ ፈጣሪ መልእኽቲ እዮም። ሓሳድ ሰብ ኣብ ዙርያኻ ምስ ዝህሉ መጀመርያ ዝነግረካ መንፈስካ እዩ። ሰላምካ ንኸይዝረግ ንእትሓልሞ ሕልሚ ብዝግባእ ክትርድኦ ፈትን። ክፍትሓልኩም ትደልይዎ ሕልሚ ኣብ ኮመንት ጸሓፉልና። ሰላምና የብዝሓዮ።